قدمتنا ممهر أستير فتوي كاب كتما بريسبن يا بزعبا أب تجراي زفتم زلو بفلاي أب دك نستيو زفتم عمتات كما يتريو بفلاي ما بزقرب أوان بناي إثيوبيا سبعوي قد مسلات تطابقي زوات تبت بالو نعو بخمي تقومقمو أبايتا زلو خمسو بخمي نتصاصر كافت زلو حبريتا كتكافلنا يغني لي ممهر أستير كيف زعبازي زفتم زلو كنتات أب تجراي مسانا كتزراربي سلسفتخي كم ريو أب تجراي بزح ساقمات عمت نتخوينات تعيبو مالتي زفتم زلو بستفال لي وقناتي قلت قالو كميري خيوتي ناي مجلسي ناي إثيوبيا تطبقي مسلات تكال مالتي زوجو تبصبالو أب سفالالي كتماتات أب مقالة أب عيدر أب وقرو أب دكنستيو بفلاي عمز كم استفدسمه بقطري أدقيفو قليت ولمو كمي رخيب كيو مجمريا بو خنجمر أقدم كنت ذهب كان عدل بينا خمس جنا كارلي مكناتهم أبز ساعات زي وشتنا نحرر نبخينا እንዳተቀንዘና ኣብ ንነብረሉ ግዜ ድምፅኻ ንምስማዕ ሞት ዘሎ ፀገምና ንክንገልፅ ዕድል ስለ ዝሃብካኒ እዚ ኣመስግነካ ትግራይ ኣብዚ ሰዓት እዚ ደም ትነብዕላ ደም ትሕለበላ ዝሕዝን ኩነታት ይበፅሕ ኣሎ ትግራይ ኣብ ዕድመ ሙሉእ ከምዚ ዓይነት ፀገም ክበፅሕ እዩ ኢትዮጵያ ሙሉእ እውን ኢለ ኣይግምትን ነይረ ግን በጋጣሚ ኮይኑ በፂሕ ኣሎ ናይ ዓለም ሚድያታት ናጋውሕኦ ዝርከባ ሙሉእ እኳ ተዘይኮነ ብመጠኑ ሓደ ነገራት እናወፀይ ዝርከብ ኣብኡ ነበሩ ካብቲ ስቃይ ዝወፁ ናብዚ ዝመፁ ናብ ኣሜሪካ ዝመፁ ኣሕዋትና ግን ክገልፅዎ ከሎ ብሕዝን ብጣዕሚ ዝሕዝንን ዘገርምን ኩነታት እናተፈፀመሎ ሰብኣዊ መሰላት ምግሃስ ኣሎ ሴክሹዋል ኣሳልት ወይ ከዓኒ ዓመፅ ናይ ደቂ ኣንስትዮ ብጣዕሚ ብዝኸረረ ይኸይድ ኣሎ ንብረት ይዝረፈሎ ገዛውትታት ናይ መንግስቲ ትካላት ናይ ደቂ ሰባት ፐርሰናል ዝኾነ ንብረታት ይወረረሎ ይገፈፈሎ ይሕዝን ኩሉ ነገር ዳርጋ 34 ዓመት ንድሕሪት ከተማ ተመሊሳ ተዓዲ ተመሊሳ ትርከበላ ስለዚ እቲ ናይ መንገዲ ምዕፃዋት እንዳሕዘነና ሕዚ ከዓኒ እዚ ኩሉ ነገራት ተዓፅዩ ከተማ ባንክ ተዓፅዩ ማይ የለን ብኤሌክትሪክ ዝሰርሕ ማይ ቴሌፎን መራኸቢ ሓፋሽ ዝበሃል የለን ምግቢ የለን ካብዚ ንላዕሊ ከዓ ዝሕዝን ተካለወ ኣብ ቀረባ ግዜ ካልኦት ኣብኡ ነይሮም ብዝመፁን ካብኡ ዝመፀ ትክክለኛ ኢንፎርሜሽን ክሳዕ 3000 ንሽትየን ተደፊረን ምናልባት ሚድያታት 50 20 30 እናወልዋላ ይምፅዎ እምበር ቶታሊ ግን ናብ 3000 ዝኾና ሰባት ተደፊረን إذا حبريتا زين بخمي كرجعت كسب 3000 دك نسيت عمي سنت باللخمة بخمي إذا حبريتا زخر رجعت زخر تليفون مستخفته حزي حد بوتاتا تليفون مستخفته كابو ملو زمت زل إنفورم بداتاون سبات الجمولو بداتا أبزيك ندزي إلو أبزوح ختماتات إنه مسو كساعة زحال وداون وتا تليفون مستخفته زمت داتا أيو بدحريو استفدسمه خالو قتلاتل 52 ሰባት ተቀቲሎም ዝብል ኢንፎርሜሽን ምናልባት ረኺብካ ትኮኒ ሓጻ ብድሕሪ 52 ተቀቲሎም ዝተባሃለ እኳ ሕዚ ሬድዮ ኣሰና ዘውፅአቶ 53 ደቂ ኣንስትዮ ኣንሽቲ ምልሻ ኢኸን ኢሎም ሓሪዶምን ተቀቲለን ስለዚ እናተንጠባጠበ ዝመጽእ እውን ተወሳኽታት እውን ኣሎ ስለዚ ኣብ ትግራይ ዓብይ ዝኾነ ግፍዒ ኣብ ሰብ በፂሑ ዘይፍንዲ ምናልባት ኣብ ዓለም ኣብ ካልእ ዓድታት ንሕና ወረ ዘይሰማዕናዮ ተፈፂሙ እንትኾነ እምበር ምግቢ ከሊእኻ ሕክምና ተዘሪፉ ሆስፒታላት ተቃፂሉ መድሓኒት ኣብኡ ዝነበረ ተበቲኑ ማይ የለን መብራህቲ የለን ምግቢ የለን ንህዝቢ ከምዚ ጌርካ መቕፃዕ ልክዕ ከም ናይ ኩናት መሳርሒ ጌርካ ብጥሜት ንሰብ መቕታል ሓሚሙ ዘይሕከመሉ ካን ኢማጅን ኣብ ኢትዮጵያ ሙሉእ HIV ቫይረስ ከመይሉ ገርጊሩ ከም ዝነበረ ትፈልጥ ኢኻ በየነ ስለዚ ኣብ ትግራይ ከዓ ከምኡ ኣብዚ 100 መዓልቲ ውሽጢ ክንደይና HIV ቫይረስ ሒዝዎም ዝነበሩ ሰባት ከም ዝሃልቁ 100 መዓልቲ ሙሉእ መድሓኒት ዘይረኸቡ ምግቢ ዘይረኸቡ እንታይ ክኾኑ ይኽእሉ ኢልና ንግምት
كالي كرونيك ديزيز زلوهم سبات كمن diabetics كمن high blood pressure كمن cancer كمن بأوبريشنز والدانشتي زين كأنتي كوينن كونا يخيل لنا نقمت استفعل صبصباتي قرب يمو هراي مالت بتن تي نجر كبيد مخانو يخاف تقلص اللي تنحكم ምናልባት ኣብዚ ዲያስፖራ ዘለዎ ኣብ ኣውስትራልያ ዘለዎ ደቂ ኣንስትዮ ይኹኑ ካልኦት ተወለድቲ ትግራይ እዚ ጉዳይ ከመይ ፀሊቦም ዘሎ ለይትን መዓልትን ብዛዕባ ማለት ርሒቕካ ክትሰምዖ ከዓ ኣዝዩ ከቢድ ከም ዝኸውን ይርዳእኒ እሞ እስኪ ብዛዕባ እቲ ኣብዚ ዘሎ ማሕበረሰብ ብዛዕባኡ بخمي تقلتيو تي ጭንቀት ቲ ኣብዚ ህዝቢ ዝገብሮ ዘሎ ነገራት ሓፈሻዊ ግለጽ ላይ ብፍላይ ብኣውስትራልያ ዝነብሩ ተጋሩ እቲ ጭንቀት እንኳን ዶ ንሕና ካልኦት ሰባት እንኳን ዶ ተጋሩ ናይ ትግራይ ተወለድቲ ካልእ ዝፈልጠና እኳ ከም ዝጭነቕ ምሳሌ ደቂ ፃዕዱ ፈረንጅታት ኣለዉ ማሓዙትና ገለ ምሳና እዮም ዝጭነቑ ዘለዉ ምክንያቱ ሓደ ሰብ ወላዲኡ ሓዉ ቤተሰቡ ስድራ ቤቱ ብምሉኡ ዘለዎ ሃገር ክንዲ ዝኩሉ ጥሜትን ክንዲ ዝኩሉ ረሃብን ክንዲ ዝኩሉ መቅተልትን ክበፅሕ ከሎ መን ብቕሳነት ክሓድር ይኽእል ኣብ ዘሎ ማሕበረሰብ ትግራዋይ ማሕበረሰብ ብጣዕሚ ኣብ ጭንቀት ኮሙኒኬሽን የብሉ ኣሕዋተበይ ከም ዘለዉ ኣዲኡ ከበይ ከም ዘላ ኣቦኡ በይ ከም ዘሎ ክፈልጠሎ ብዘይኽእል ብሰዓት ኣብ ነብሰብ ፅሑ ይዕዘቦ ዝግባእ ስለዚ ብዙ ኢና ሓሊፍና ኩልና ብጭንቀት ኢና ሓሊፍና ሕዚ قرب تنفس لنا زنهنا تأيا تاسلكي أما قال ختم أيا تاسلك ون حد السبات خصوم وانت رخيب يقولوا له أو عدوا ون قرب ترخيبات يقولوا له أو كالي بوتاتات نيتقراي كل من معايا كوميونيكيشن يلا تان إشتي ورا تان إشتي سلك بستقفتات اللي جيت كن أي مسيزنيو هلكتي مسيزنيو ما عاد سب كم دهالك ما عاد سدرابيت كم زموته ترديكوا سلازي أبوتاتن استرد ألوانا أحواتن استرد ألوانا كندي سدرا بيتو زهالك أون نسمع لنا نا أبتنقي أبشجر عايزين يوم بالحبرات زمنا كجورو أبزي يخل من نقدر حاجز كأتو أبزي يخل حبرات سبوت أمي وتشجرنا تماله نحنا زلنا جنزب كأخن سدد زين خيرلو خنا تاسلز خنا بتعامي تلك أبز خنا تنقي زلوا تقرأي بساعات ምናልባት ኣዝማዶም ኣሕዋቶም ናይ ቀረባ ቤተሰቦም ዝተረድኡ ክህልው ክእሉ እዮም በዚ ኩናት እሞ ብኸመይ እዩ እቲ ሕብረተሰብ ነንሕድሕዱ ዝፀናናዕ ዝባፃፃሕ ዘሎ በቲ ናይ ኮቪድ ሬስትሪክሽን ኣብ ብሪስበን እኳ ድሓኒ ዝኸውን ብሓፈሻ ብኣውስትራልያ ዘሎ ህዝቢ ከመይ እዚ ጉዳይ ዝሕዞ ዘሎ ማለት እዩ ስልኪ ምስ ተኸፍተ ብዙሓት ይርድኡ ከም ዘለዉ ሰሚዕና እሞ بخمي وتستعنا عذلنا نحدد الحزب. كابز جرما كبينة مرجع بفيسبوك يقين لومي. فيسبوك يعني نزلنا. سدرا بيتنا كلنا سدرا بيتنا زوموت تتودو زهلقو. فيسبوك ينزل تفصله. فيسبوك ريخا مرجع خات وسط بقى. حرقن حبرة سوقن ستوم مخان. جرما كان جر شجر مسيو. زبالات الطبيعة مس حبرتسب تجراوز بالحبرتسب زي أستراليا مول إزلو إن إتتأمروا كم حادث مخانو زيز حقوس نجار مخانو جن تبت حنا زلت أجمع جن دعمي حزن دعمي حزن تتأجمع جن حد جزء بزح ما نجار صبون نجار زفتر له نجار كأله إذا حما زبان زي حما جزء كل ما قتلت الناس كله زخف أنا جراتن تجارو مستجارو تستجات أتيمنا خمدلنا تتحيزنا خمدلنا قالوا إن حدث صبوا نجار كأفت إيرولنا له مس إرتراويان حواتنا ون عبي فقر فت إيرولنا له تعمي بزجات أمزي إرتراويان حواتنا أبغوننا خوينهم ناتنا نبعد زن وعزلوا أب سلفنا زوج عزلوا أب شجرنا مسانا أب حزننا أم مرجئنا أو كل نجار مسانا مزيوم أو جوننا زخونو إرتراويان بتعمي 5 جنيه مدلي فأنت أروح ناتنا موتن ناتنا كفأن كأني لساعة من دقسو من سبات كألو أنا أثاثهم كفأ زاربن أفلت أحبهم أبلبهم ملسو يزبل رايت بو يغني لنا ممراستير من الوقت ناي مولاتها تبليو تحلفيو تدلي ملأختي بفلاينا زي أبزي زنبر أب أستراليا زنبر بحفجات ما بدياسبورا انت اليو نزغنة هاد استاساسر عدلك بكي Thank you بينا
እንታይ ሓደ ነገር ንሕና ክንፈልጦ ዝግበአና ኣብ ዓድና ፀገም በፂሑ ኣሎ ኣብ ትግራይ ፀገም በፂሑ ኣሎ ኣዴታትና ይሞታ ኣለዋ ኣዴታትና ማዕረ ደናግል ናይ ካቶሊክ ደናግል ከይተረፋ ተደፊረን እየን ማዕረ ናይ ገዳማት ፈለስቲ ተደፊረን እየን ገዳማትና ይፈርሰሎ እዩ መስጊዳትና ይፈርሰሎ እዩ ትሕዝቶና ታሪክና ከብርስዎ ዝመፁ ዘርእና ጠቕሊሉ ዘርኢ ናይ ትግራይ ዘርኢ ክጠፍእ ምእንታን እዩ እቲ ሴክሹዋል ሃራስመንት ዝግበር ዘለውን ምክንያቱም ክልስ ክውለድ እሞ ትግራዋይነት እናጠፍአ ክኸይድ እቶም መናእሰይ ብምልኦም ይቕተልሎ እዮም እቶም ክቃለሱ ዝኽእሉ ሓዳር ገይሮም ተጋሩ ክወልዱ ዝኽእሉ ከመወዳት ይቕተልሎ እዮም ኣዴታት ይድፈራ ኣለዋ ዘይሓሰብኦ ጥንስታት ይጥነስ ኣሎ ብዘይገድስ ኣብ መጨረሻ ግን ትግራዋይ ብዘለዎ ሓድነትን ብዘለዎ ስጥመትን ዓዋታይ ኮይኑ ከም ዝወፅእ ከዓኒ ብሩህ ዝኾነ ተስፋ ኢና ንሰምዕ ዘለና ናይ ሰብ ሞት እኳ እንትሕዘነና ብሓቂ ናይ ሰብ ሞት ብክልቲኡ ወገን ዘሎ ናይ ሰብ ሞት እኳ እንትሕዘነና ፈላ ናይ ኢትዮጵያ ወታደራት እውን ኣትዮም ይረግፉ እዮም ዘለው ናይ ኤርትራ ወታደራት እውን ኣትዮም ይረግፉ ኣለው እዚ ህይወት እዚ ዓብይ እግዚኣብሔር ዝፈጠሮ ህይወት እዩ ማንም ከጥፍኦ ዘይግብኦ እዩ ነይሩ ይኹን ዳኣ እምበር ብጨከናት መራሕቲ ምክንያት መዓት ህዝቢ ካብ ክልተ ጎኒ ይሓልፍ ኣሎ ኣጆና ኣጆኹም የዝብልኒ ተጋሩ ምክንያቱም ናይ ኢትዮጵያ ህዝቢ ብሙሉእ ይዘርዩና ተጋሩ ሕዚ ብሙሉእ ህዝቢ ዳርጋ ፀላእ ገይሩ ኣቕሚጡና ኣሎ ብዘይገድስ ዘይሓልፍ ግዜ የለን እግዚኣብሔር ምሳና ይኹን እግዚኣብሔር ከዓ ክረድአና እዩ ዝብል እምነት ኣለኒ ይቐኒየለይ በየን ሓዊ ራይ يغنيلي ممر أستير فتوي كاب كتما برسبن بزعبا أب تجري تفصم زلوا بفلام ستكنستيو أمتسز تأساسر ذهبت النار